ሰላማት። ኣብ ናይ ሎሚ መደብና ካብ ንሪኦም ኣቦኻ ንዓኻሲ ነደየ ልዕሊ ኣዴኻ ዝረተት ዝብል ፍርዲ ኣኹ ከም ቶማስ እንታይ ይስማዕካ? ትርድእኻ? ነዴኻስ ኣይኮ ነደየ ኣነ ልዕሊ ኣዴኻ ዝሪኣ እንተ ዝብለካሲ። ከምኡ እውን እዚኦም ጥራይ ኣይኮኑን። ኣይሰሚዐዮ እንዴ ዝበልዎ ኩሉ መኣዲ ተኺሎም። ከናፍርኪ መግቢ እንተኾነኒ ደጋጊምኪ ሰዓምኒ። እዚኦምን እዚኦምን ብሓደ ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰብ ከይብድለካ ኣይትፍራሕ፣ ንስኻ ጥራይ ከይትብድሎ ፍራሕ። ናይ ደቂ ሰባት ባህሪኦም ኣይርድአካን እዩ። ትሽዓተ ግዜ ጽቡቕ ትገብረሎም፣ መበል 10 ግዜ ዘይጠዓመትካ እንተኾይና፣ ኩሉ እዮም ዝድምስስዎ። ትሽዓተ ግዜ በዲልካዮም፣ ሓንቲ ግዜ ጽቡቕ ምስ ገበርካሎም፣ ንጉስ እዮም ዝቖይሩኻ። ኩሉ ሰብ ንናይ ጥቕሙ እዩ ዝሓስብ። ኣብቲ ጥቕሙ እንተዘይጌርካሉ ይጸልአካ፣ ነታ ጥቕሙ እንተጌርካሉ ኸኣ ይፈትወካ። ባህሪ እኮ ምርዳእ ኣቢና። እስኻ ሰብ ከይብለኒ ኢልካ ከይማእመእካ ከይትነብር። ንስኻ ነዛ ህይወትካ እንታይ ይጥዕማ፣ እንታይ ትፈቱ፣ ናበይ ትጓዓዝ ኣላ ኣስተብሂልካ ክትጓዓዝ ጥራይ ዘለካ። ደቂ ሰባት ድሌታቶም ስለ ዘይውዳእ፣ ዋላ ጽቡቕ ጌርካሎም ክጸልኡኻ ስለ ዝኽእሉ፣ ንስኻ ምስ ነብስኻ ተረዳዲእኻ ንቕድሚት ገጽካ ጥራይ ተጓዓዝ። እዚ ከይብለኒ፣ እቲ ከይብለኒ፣ ከምዚ ዶ እንደሱ ዶ ዝበሃል ቋንቋ ኣይስራሕን እዩ። እዚ ድሕሪት ከም ሽንቲ ገመል ከይጎተካ ምእንታን ምስ ነብስኻ ተረዳዲእኻ ንቕድሚት ገጽካ ተጓዓዝ፣ ኣብ ዓወት ትበጽሕ ኢኻ። መጽያ ከማን እዛ ወዲ ከመይ እያ እዛ ወዲ ሃፍታም ድያ ተኒና ዓርከይ? ኦሆ፣ ሰብኣይ እንድያ እዚኣ። ምሽ ዶ? ተዋቂዓ። ተዋቂዓ ምሽ? ኦ፣ ካብዝን ካብትን ካብዝን ካብትን ንብረት ገለ ቢዝነስ ምሽ ኣሎ ግን ተረር ሰብኣይ እዮም ካብ ደሎ ተረርቲ። ኣሃ፣ እንታይ ደኣ እሞ ብምርጫ ድያ ደኣ ናብዚ ጎደና ተሰሊፋ? ብሕሪ ተሰሊፉ እኮ ናባና። እንታይ ይዛረብ ኣሎ? ብሕሪ ተሰሊፉ ናባና። ደይ ኩላትና ብሕርያና ኢና ተሰሊፍና ናባኹም። ኦሆ። ብሕርያና ምምላስ ስኢና ደለና ተኒና ዓርከይ። በል ብሕሪ። ኣታ ግዳም ተፈሊጥካ ገዛ ደይእቶ። ብራኮ ዓርከይ እንታይ መስለካ? ሕጂ ኣነ ምሻሎ ዘረባ ክመጥጥ ክነውሕ ገለ ኣይረኣየና። ደይሽጎፈኒ፣ ደይሽጎፈኒ ኣነ ዘረባ ክመጥጥ ገለ ኣይሽጎፈንን እዩ። ማለት ዘጋጠመኒ ስለ ዝፈልጥኮ ማለት እዩ። ኣነ ሕጂ መርዓ ሓሲበ ኣለኹ፣ ተረዲኣና? ኣነ ከኣ ትፈልጠኒ ኢኻ። ዘለኒ የብለይን። ኣይኮነን ሰልዲ ስድራ ከም ደይብለይ ትፈልጥ ኢኻ። እንታይ ሒዘ ይኣትዉ ኣለኹ ግን ነዚ መርዓ በል። ከም ዝበሎ እዩ። እዚ ሰብ እዚ መርዓ ቆጺሩ፣ ብሰንኪ ድኽነቱ ከኣ ተናዒቑ ኣሎ። ተናዒቑ። ፍጡር ወዲ ኣዳም እዩ ከኣ። ክምርዖ ፍቀዶ እዩ። ስለምንታይ ዝነዓቕ ዘሎ? እዛ ውራይ ከኣ ክንጽንብላ ክንክእል ኣለና። ኢደይ ኢድካ ኢልናስ ንጸንብላ። እዚኣ እያ እታ ዘረባ፣ ካልእ ወላ ሓንቲ የላን። ጉዳይ መዓረይ። ኣታ ኣነ ክጽልል እየ ብታሕጓስ። ዋ፣ እዚኣ ተጌርካለይ ደኣ እሞ እንታይ ደይገብርካለይ ክብል። ዓርኪ ማለት ከምዚ እያ። ቴንክ ዩ ብራኮ ዓርከይ እያ። ተኒኒ ትሰምዖ ጸኒሕካ? እንታይ ኢልካ? ኣታ ወርቂ ናይ እንዳ ጓል ናይ ኣዲኣ ገዝ ብሙስ ኣነ ክዓጹ ይብለኒ ኣሎ እያ። ሓቃ ድያ ተኒኒ? ተይ መዓረይ ኢለካ ኣለዋ እያ። ኣታ ሓቃ ድያ? ኣቦይ ይሙት። ሓቃ ድያ ተኒኒ? ኣቦይ ይሙት ናልኳ። ባዕሉ ክውዳእ እዩ? ቦምብሉ። ጽቡቕ። እዚኣ እሱ ተገይሩ? እዚኣ እሱ ተገይሩ? ኣነ ኸኣ ናይ መርዓት ክዳን፣ ናይ መርዓዊ ክዳን፣ ናይ ብምሉኦም ናይቶም ፋሚሊ ክዳውንቲ ባዕለይ ይገብሮ። ሓቃ ድያ? ናይ ጸባ ኣሎ ተቐመጥኮ። ሓቃ ድያ? ሓቀይዋ። ሓቃ ድያ? ሓቀይዋ። እዛ መርዓ ባዕሉ መጺኒ እንድዩ? መጺካ? እውይ! ጽቡቕቲ እዚኣ ተገይርካ ኸኣ። እዚኣ ኸኣ ጽብቕቲ፣ እዚኣ ኸኣ ጽብቕቲ። ወይ። ጽብቕቲ እዚኣ ተገይርካ ኸኣ ጽብቕቲ ካብታ ናይ ዓንተወይ ዝበለጸት። እዚኣ ኸኣ ዝጸበቐት ቁጽሪ 3 ማለት እዩ። እንታይ ድለ እንደለተኒ? ራስ ብራስ ናወጣ። ኣብ ምንታይ ውዒለ? ይስማዕ ዘለኻ? ዋዚ ደስማዕ እዩ። ዋ፣ ተማም ገይረ ይሰምዐሉ ኣለኹ ኣነ። መድሓን ኣይትሓዘለይ በሎ። ንዓብራ ማእከል ስለ ዘይሰምዓካ ናይ ማይንደር ጸገም ስለ ዘለዎ። ተጃና። በቃ። ሎሚ ስነ ስርዓት ቀብሪ ናይ ስነ ጥበባዊ ነጻነት ወርቅነህ ተፈጺሙ ኣሎ። ነጻነት ኣቦ ሰለስተ ቆልዑ ኮይኑ፣ ሓደ ካብ ውላዱ በኹሪ ወዱ እዚ ኮይኑ፣ ሎሚ ዝተዛረቦ ንብዙሓት ተንኪፉ። ናጻነት ኣብቲ ስነ ጥበባዊ ስርሓት ጥራይ ዘይኮነ፣ ኣብቲ ውልቃዊ ህይወቱ ማዕረ ክንደይ ብሉጽ ኣቦ ከም ዝነበረ እውን ብኣፍ ወዱ እዩ ሎሚ ተገሊጹ። መሳርሕቱ ምስኡ ዝሰርሑ ዝነበሩ እውን ማዕረ ክንደይ ብሉጽ ከም ዝነበረ፣ ካብቲ ማስ ሜድያ ወጻእሲ ኣብቲ ውልቃዊ ህይወቱ፣ ኣብቲ ስርሑ ማዕረ ክንደይ ጻዕራም ግዱስ ከም ዝነበረ ሓዘኖም ክገልጹ እንከለዉ፣ ብዛዕባኡ ኣብ ዝሃብዎ ምስክርነት ኢኻ ትርኢ ማለት እዩ። ናቱ ፊልምታት ቅድሚ ቁሩብ ዓመታት ኣብቲ መጀመርያ ኣምሓርኛ ምስማዕ ክጅምር ከለኹ ገለ ካብ ዝረኣኽወን እየን። ብሉጻት ፊልምታት እየን። መቐረት ናይ ኣምሓርኛ ፊልምታት ማለት ጽቡቕ ምዃኑ ሓደ ካብቶም ዘፍለጠ እዩ። ካልእ ኣብ ናይ ቴሌቪዥን ፕሮግራም ዘካይዶ እውን ኣዝዩ ብሉጽ፣ ንፉዕ፣ ብብዙሓት ኣድናቖት ዘትረፈ እዩ። መብዛሕትኡ ፕሮግራሙ ሲ ይከታተሎ እየ። ብጣዕሚ ካብቶም ንፉዓት እዩ። ብዝኾነ ብጣዕሚ ዘሕዝን እዩ። ሎሚ ብዙሓት ስነ ጥበባውያንን ዓበይቲ ሰባትን ዝተፈላለዩ ቤተሰብን ኣድነቕትን ኣብ ዝተረኽብሉ ኣብ ኣዲስ ኣበባ ስነ ስርዓት ቀብሩ ተፈጺሙ ኣሎ። ብሰላም ምዕረፍ ክብል ይደሊ። መንግስተ ሰማይ የዋርሶ። ንስድራ ቤቱ፣ ንደቁ፣ ንኩሎም ኣድነቕቱ ፈተውቱ ድማ ጽንዓት ይሃብ ክብል ይደሊ። ኣየሳእነና። የቐንየለይ። ኣብርሽ ንኣብነት ሲ ኣዲስ ኣበባ 5 ዓመት ትቕመጥ። ኣዲስ ኣበባ 5 ዓመት ምስ ተቐመጥካ ንካናዳ ትኸይድ። ኣብ ካናዳ ምስ ኣተኻ ስራሕ ክትጅምር ትደሊ እሞ ትሽገር። ስለዚ እንታይ የጣዕሰካ? 5 ዓመት ኣብ ኣዲስ ኣበባ ኮፍ ኢለ ዓራት ከማሙቕ ከለኹስ እንታይ ኮይነ ላንጉጅ ዘይተማሃርኩ? ከምዚ ከምዚ ክገብር ከለኹስ እንታይ ኮይነ ከምዚ ዘይገበርኩ ትብል ዶ? ሽዑ ኣይመን መጽእ ንኣዲስ ኣበባ። እንታይ ትብሎ? ኣታ ቆልዓ ቅድሚ እዛ ፕሮሰስካ ላንጉጅ ተማሃር። ሞያ ተማሃር። ግዜኻ ኣብ ቲክቶክ ምርኣይን ኣብ ከምዝን ከይተሕልፎ ኢልካ ትመኽሮ። ስለዚ ሓንቲ ጓል ከኣ እንተ ደኣ ተፋቲሓ ነታ ድሕሪኣ ደላ ጀነሬሽን ትመጽእ ዘላ ወለዶ ጓል እንታይ መልእኽቲ እያ ክትሓልፈላ ዘለዋ? እዋእ ሓዳር ሕዳር ናብራ ድዩ መስለኪ? ኣቲ ሰብኣይ እሞ ከኣ እዞም ናይ ሓበሻ ሰብኡት ምቅብጣር ኣይፈልጡ፣ ገለ ይፈልጡ፣ ገለ መለ ገለ ድያ ክትብል ዘለዋ? ዋላስ እዛ ሓፍተይ ተረጋግኢ። ኣነ ንዓይ ዘጋገየኒ ነገር ስምዒት እዩ። ኣብ ዘይዕድሜኻ። ንዓይ ዘጋገየኒ ነገር ዘይምጽንናዕ እዩ። ክጸናናዕ ግዜ እንዳሃለወኒ ከሎ ኣክንዲ ከምዚ ጓል። ንዓይ ዘጋገየኒ ነገር ቅድሚ ሓዳር ጥንሲ እዩ። ንዓይ ዘጋገየኒ ነገር ከምዚ እዩ። እንታይ ደኣ ኢላታ? እታ ጓል ኣብ ህይወታ እንታይ እያ ትሓስብ? መቸም ክትፍታሕ ትደሊ ጓል የላን። ኦኬ፣ ኣነ ንኸይፋታሕ ቅድሚ ሓዳር ክጠንስ የብለይን፣ ኣነ ንኸይፋታሕ ከምዚ ዓይነት ወዲ ክመርጽ ኣለኒ፣ ኣነ ንኸይፋታሕ ምስቲ ወዲ ምጽንናዕ ክወስድ ኣለኒ ኢላ እንታይ ክትገብር እያ? ኣብ መዓላኣ ከተውዕሎ እያ። ሓዳር ምሕዳር ምዃኑ እንድሕር እናተመኸረት መጽያ ግን ኣብ ሰብኣያ እውን ክብሪ ክህልዋን እዩ ጽባሕ ንግሆ። ተረዲእካኒ? ንዓንጀራ ሰንክተለይ ቡን ኣፍልሓለይ ትብል ጓል እውን ክትመጽእ ትኽእል እያ። ድሕሪ እዚ ፍትሕ ክመጽእ ምዃኑ ርዱእ እዩ። ዋላ ነቲ ከነልዕሎ ዝጸናሕና ኪዳን ዝበሃል ዓቢ ነገር ከማንሲ ከም ተራ ነገር ጌርናዮስ፣ ነዚ ምስጢር እዩ ኣደን ሰበይትን ኢሉ ከዛረበና ከማን ዝመጸ ኣርእስትስ ኣፍኲስና ርኢናዮ ማለት እዩ መወዳእትኡ። ናይ ብሓቂ። ሓቂ ደ? ትኽክል እዩ፣ ትኽክል እዩ ቶሚ ሓወይ። እስኺ ንዓይ፣ ኣነ ንዓኺ። ልክዕ ከምቲ ንልኡላውነትን ንዶባትን ኤርትራ ዘለኒ ፍቕርን መትከልን የፍቅረኪ። ሜሪ ጓለይ፣ ኣነ ንስለኺ ክብል ክንድቲ ተጋደልቲ ዝተቓለስዎ 30 ዓመት ክቃለስ ይኽእል። ኣነ ንስለኺ ክብል ዶባት ዝኾነት ሃገር ይጥሕስ። ኣነ ምእንታኺ ክብል ኣብ ባይቶ ውድብ ሕቡራት ሃገራት ብዘይ ፍቓድ ኣትየ መደረ የስምዕ። ኣነ ምእንታኺ ክብል ከም ኣንግላ መርከል ንጀርመን ይኸውን። ንዓኺ ክብል ዘይከፍሎ መስዋእቲ የለን። ንስኺ ንዓይ፣ ኣነ ንዓኺ ዘይንነጻጸል። ንስኺ ክትፈልጢ ናተይ ፓርቲ ኢኺ። እስኺ ከም ማእከላይ ሽማግለ ኣብ ልበይ የፍቅረኪ። ጽቐጥ፣ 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 እወ። ከም ኣብ ቻርተር ውድብ ሕቡራት ሃገራት ተወቂጡ ዘሎ ኣርቲክላት፣ እስኺ ኣብ ልበይ ተወቂጥኪ። ጽቐጥ። ኣነ ንዓኺ ከይብድለኪ ብሽም ሰብኣዊ መሰላት ቃል ኣኣቱ ኣለኹ። ኣቲ ናተይ ባድመ ብፍላይ ኣሜን። ጠላት ኤርትራ ዘለኪ መርገጺ ደስ ይብለኒ። ይኹነለይ። ናብራና ብሶሻል ዲሞክራሲያ ክምራሕ ኣለዎ። ማሕበራዊ ጸጋታት ኣብ ቤትና ብማዕረ ክመቓራሕ ኣለዎ። ኣነ ንዓኺ ከም ብጻይ የማነ ገብረኣብ ንብጻይ ኢሳያስ ክኾነልኪ፣ ከም ቻርሊ ኣብ ትዊተር 24 ሰዓት ዲፈንድ ክገብረልኪ። ኣባ፣ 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 ንርገጽ። እመን ከም ባህላዊ ጉዳያት ደርፍታት እንዳምጻኹ ከሳዕስዓኪ። ኣኽለና ዶ ባድመ ማዕረ? ተወደብ ድያ እታ ሳዕስዒት፣ ተወደብ ድያ? ተወደብዋ። ግዜ ተስፋ ክትቆርጽ የብልካን። ቀዳማይ ነገር ወደ ድዩ ማዕረ? ወዲኻ። ተስፋ ክትቆርጽ የብልካን። ኣብርሀት ከይዳ ኣምለሰት ትምለስ። ሓንቲ ኣብያትኒ ካይትኣብያ ኢልዋ ኣንተ ወይ ኣብ ሸውዓተ ጉደብ ዝማወቐ ትስሕኒ ኖርማል እዩ። እንታይ እሞ ዝዳ ዘሎ እንዲ ሕሩም ኣብያ ተኣብና ንኽገርመካ ኸ ብኣኻ ሕጂ ጣጢት ስኢነ ገለ ሲንግል ኣለኹ ገለ ትብል ጽልቲ ቆልዓ ኣላ ብኣኻ ከይተደረር ትሓድር ምኣሙን ኣላ ወይ ናይ 0 ሰዓት። ያማኒ ኣብየና ወዲ ማዕረ ሓብረኒ ወዲ ማዕረ ክኸዳ ወላ እያ ንእስነት ኪያሮደን ከምኡ ዝብላ ነገለ መለስ ካብተን ሕጂ ዝመፀ ጣጢተይ ናተይ ዓለመይ ኣነ እንድዒ ብኣኻ ሕምምቲ እየ ገለ ገለ ብዙሓት ዝብላ ንብዚ ገዛ ገለ ገለ መፀ። ዲጓላ ኮይነ ኣለካ፣ ዲጓላ ኮይነ ኣለካ። ኣብዚኣ ከ ኣለካ ዲጓላ ኮይነ የሬካ ቁራፅ ገለ ገለ ሕጂ ላ ሓንቲ ሕጂ ናትካ ትደግሞላ ኣብዚ ወይ ነፈጣሪ ገለ ገለ ትብል ኣቡን ገለ ከተንብል ከለ ኣትስቐልና ግን ከፀብቐሉ ምሽ ከምኡ ክብል ከሎ ትምዕጉርቱ ገለ ገለ ብዙሓት ከላ ዘይኮና ግን ከይንወን ኣይተርክበንን ገለ ቴሌፎን ኣሎ ብጅዋ ክዕላ ኮንፊደንስ ካ የለን ምሳኻ ገለ ክዕላስ ጓል ሕጂ መረኸብነካ እኮ ኣይዕላን እየ ዘይንሰን እየን መስላ ድህል ይብላ ገለ ከምዚ ኮንፊደንስ ምሽ ኣለካ ህልን ይብሎም እቲ ኩነታት እቲ ድልየት ግን ኣቦቱ እዩ ብኣካ ረኺብካ ናይ 0 ሰዓት እንካን ሃባን ብኣካል ክትረኽበካ ከላ ጣጢት ንዓኻ ጓል ጅብ ዝትርእየካ ኣብዚ ፍሪቃ ተረጂዓ ዘላ ገለስ ከቢድ እዩ ኩነታት ኣየርከማን ኣይትኽእሎን እያ። ወይኔ ፈጣሪ ገለ ገለ ኢላ ቡን ገለ መለ ዓዳዲማ ገለ መለ ቆላልያ ገለ መለ ኩሉ ነገራት ፀዊዓትካ ንዓኻሲ ወይኔ ፈጣሪ ክብሎ ከሎ ጣጣ መዓንዶሲ ማራ እንድዒ ክንጅሓኒ ገለ ደስ ክብለኒ ገለ ገለ ክብለካ ኣላ ቆርዳ ሰብ እዚኣ ኣትያ ኣላ ወደደይ ማዕረ ልቢ ኣትያ ኣላ ኣነ ግን ኣይረኸብኳ ኣለኹ። ብኣካል ንዓይ ክትነግረኒ ከላስ ንዓኻ ተሓምየካ ኣላ ብኣካል ረኺባትካሲ ከም ጓል ሰብ መጠን ስድነት ተረዲካ ዶ 75 ስምዒት ተሰኪማ ትኸይድ ንዓኻ ተትረኽበካ ግን ማኡምና ሰሜን ኣምሃረመ ነይሩ ኩነታት ኣይረኸፋ እዩ ብኣካል ረኺባትካ ንዓኻ ራእዮ ኣብ ኣፍሪቃ ኮይነን ይግረማ እየን ኣብ ማስ ሚድያ ኢንግላንድ ወፂኻ ገለ። ሕቶ ገለ መለ ድለካ ከምዚ እንታሎ ወዲ ስኒ ጓል ሓተት ገለ በዓል ምሾ ኣነ ዝኸድ ገለ መለ ኣወላ ጥራሕ ሰተ ብራሾ ገለ መለ ተሓቢልካ ወዲኻ ኣለኻ ከላም ገለ መለ ኣይትኸስር ኣይትብል። ብቐዳሚ ምስ ኣብርሃም ተዘራሪብና ነርና ኢና ግን ናትካ ሕጂ ካብ ናይ ቁሩብ ክስታይ ትኾን። ደረጃኦም ማለት ቦታኦም በበይኑ እዩ። ተረዲኻኒ? ኣደ ምስ ሰበይትኻ ክትወዳደር ኣይትኽእልን እያ፣ ሰበይትኻ ካብ ምስ ኣዴኻ ክትወዳደር ኣይትኽእልን። ምክንያቱ ስርሐን ደረጃአን በበይኑ ስለ ዝኾነ። እቲኣ ንዓኻ ዕብያትካ እቲኣ ከዓ ደቅኻ እያ ትዕቢ ዘላ። ተረዲኻኒ? ኣብ ሓደ ኣብ ዝኾነ ሰዓት ካብ ክልቲኤን ሓደ ኢና ቅድም ተትበሃል ከ እዩ ትሕቶ እኮ። ኢምፖሲብል ሕቶ እዩ ከም ሕጂ ክብለካ ክትሕተት ከማን ኣይግባእን እዩ ማለት እዩ። እቲ ሕቶ ከማይ ኣይኮንኩን ኣለኹ፣ ከምኡ ይሕተትን ክኸውን ይኽእል እዩ። ንኣብነት ኣብ ሓደ እዋን ምስ ሰበይትኻ ምስ ኣዴኻን ትቕመጠሉ ዝነበርካ እዋን እኮ ወርፀፀት ክንብል ተደሊና ሲ ኣደ ሓንቲ እያ። ሰበይቲ ፈቲሕካ ካልእ ሰበይቲ ከተምፅእ ትኽእል ኢኻ ማለት ኣብ ሪያሊቲ ዘሎ እዩ። ኣደ ግን ሓንቲ እያ። እታ ትወሃበካ ኣደስ ሓንቲ እያ። ወርፀፀት ክንብል ተደሊና ማለት እዩ። ሕጂ ናብ ከምኡ ግን ክንኣቱ ይደሊ። በቲ ጥዑይ እስከ ንርኣዮ። በቲ ጥዑይ ዓይኒ እንተሪእኻ ከምዛ ዝብለካ እዩ። ኣነ ሕጂ በዓል ሓዳር እየ። እቲ ዓብያትኒ፣ ኣደ ዕብያትኒ፣ ሰበይተይ ከዓ ደቀይ ትዕብላ። ሕጂ በቦተአን ኣለወን፣ ደደረጀአን ኣለወን። ተረዲኻኒ? እቲኣ ነታይ ትቕድማ፣ እቲኣ ነታይ ትቕድማ፣ ከምታ ዝበላ ማለት እዩ ቶም። ኖ፣ ኖ። ሕጂ ወላ ብቐዳሚ ምስ ኣብርሃም ዝተዛረብና እንታይ ኢለኒ? እዚ ናይ መፅሓፍ ቅዱስ ኣካይዳ እዩ። እንድሕር ንዓይ ትቃወሙኒ ኣለኹም ኮይንኩም፣ ምስ መፅሓፍ ቅዱስ ትቃወሙ ኣለኹም ማለት እዩ ኢልኒ። ኦኬ፣ ብኣ ንዕፀዋ ኢለ። ተረዲኻኒ? ሕጅስ ቦተአን ኣዴኻ ዶ ትቕድም ከምዚ እንድሕር ክትብል ጀሚርካሲ ክንፈላሰፍ ኢና ወይ ናብቲ ጉድለታት ኢና ክንኣቱ። ብፅቡቕ ዓይኒ እንድሕር ጠሚትና ግን ደደረጀአንን በቦተትን ከክብረንን ኣለዎ። መሻይፈ እዩ። እዚ ድዩ ሓወይ? ዋ። ዓወት ሓወይ እዚ። እንታይ እዚ ገለ እቲ ናይ ጀርመን ገለ? እዋ። እዚ እቲ ውዱእ ወዲ ገለ መለ ሃብታም ገለ ገለ? እዋ ንሱ። ንዓተላለዮ። መሻይፈ እዩ? ኣታ ሕምም መስለኒ ንዓተላለዮ። ኬፍ ናይ ሕማመይ? ገለ ዓይነት እምበር። ካብ ደሓን መጻኻ። ቤተይ መጺኻ? ናብ ሲስተረይ መጺኻ? ከመይ? ደሓን ዲኻ? ዋታ ተኾንካ? እንታይ ሽግርካ? ሰክትቲ፣ ሰክትኻ፣ ስኻ ሰክት ስታሕሚል። ትፈልጥ፣ ኣቲ ስቕ እንደ በሊ። በዓል እዚ ነጃይስ እንዲዮም ክንደይ ሰባት ዘባላሹ ዘለዉ። ሕንዶ ክሸይፈኪ እየ። ኣታ እንታይ ኢኻ ትገብር ዘለኻ? ጥዑይ ዲኹም? ኣታ ታለስከ። ኣቲ ስቕ እንደ በሊ። እስከ ኮፍ በሊ፣ ቁጭ በሊ። ስታሕሚል ሕጂ። ንዓኻ ደኣ ክረኽበካ እንድየ። ከመይ እንዲኻ? ተገላሊጽካ እንዲኻ ምሳይ? ኦኬ። ኣነ ደኣ ክረኽባ እንድየ። እንታይ እዩ? እንታይ እዩ እዚ? እንታይ እዩ? በዓል ሓዳር እዩ። ኣበይ ትፈልጦ? ኣቲ በይከ ዘይፈልጦም በዓል እዚኣቶም እያ። ውርደት ከማን ንግጥመሎም ኖ እንዶ ክንፈልጦም። ዋ። ትጋገ ኣለኻ። ሕጂ ናብ ሓፍተይ መጺኻ። እዋይ፣ ስምኒ። ደሓን፣ ደሓን ስምኒ ሕጂ። ቅድሚ ዝኾነ ነገር እንታይ ኣደቂስኪ ድዩ? ኣታ ወይ በጻሕና ኣይደቀስኩን። ኣይደቀሰክን? ኣይደቀስኩን። ደስ ይብል። ኣታ ሓፍቲ መን ዲኺ? እንቋዕ ንሱ ከይደቀሰክን ንሕና ደቀስና። ሕጂ ኣስተሕምሊ። እዚ ግን ክንረዳዳእ ኣለና። እንተስእቡ። እሞ ሕጂ እንታይ ንግበሮ? ኣትሰክት እንዶ ሰኪት ጥራይ ኣታ ዓወት። ጸልዕ እንዶ ክህልዮ። ከመይ ዓይነት ብስራት ማለት እዩ? እቲ ሕማም የማነ ሓወይ፣ እቲ ፈቖዶ በረኻ ከርተት ዘበለኒ ንጽቡቐይ ገይርዎ ፈጣሪ። ጽባሕ ተኽኢልኪ ንሰመራ ካብ ሒዝክዮ ተትመጺ ደስ ምበለኒ። ጽባሕ ተኽኢልኪ ሰዓት 10 ንሰመራ ሓውኺ ሒዝክዮ ብታ ገዛውትና ምጺ። ሃራ። የማነ! የማነ! ሄሎ። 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 ንምንታይ ግን ከምኡ ትገብር? ውሽጠይ ዳ ፈለጥካያ ንዓኻ ክደሊ ኮለል ዳበልኩ። ንዓይ ርኢኻ ትሕባእ ኔርካ ማለት ድዩ? ምእንታይ ክትብል ኩሉ ዝሓለፍካ ይኣኽለካ። ግዜኻ፣ ጉልበትካ፣ ኩሉ ወፊኻለይ። ኣነ ኸኣ መጻኢኻ ገዲስኒ። ንዓ ክትብል ንሄለን ከይትኸስራ ፈሪሐ። ንሄለን ተፍቅራ ኢኻ። ግን ሓሳብካ ክትገልጸላ ኣይከኣልካን። ንስኻ ብሰንከይ። ተጋጊኻ የማነ ሓወይ። ንሄለን ኣፍቅራ እየ። ንዓኻ ግን ኣብዚ ምብጻሕ ኣብጽሓካ ኣለኒ። ሽዑ ድሌታ ተገልጸላ ንሄለን። ፈትወኪ እየ፣ ኣፍቅረኪ እየ። ብልክዕ ካፍቅራ። 20 እንድሕር ኣቲኻ ዕድመ ታይም ትወፀሉ ክለብ ተወዲኡ እዩ። ትኸደሉ ምስ መሓዙትካ ተወዲኡ እዩ። ጓል 20 ጓል እንድሕር ኮይና መጻኢኣ ክትሓስብ ጥራሕ እዩ ዘለዋ። ክሳብ ጓል 23 ኣነ ክለብ ዝኸይድ እንድሕር ኮይነ፣ ዝፈቐድዎ ኣራግጽ ውዳእ እንድሕር ኮይነ፣ ጽባሕ ንግሆ ናተይ ፍራምቲ መን ክሓስበለይ? ወዲ ወዲ ኣብ ድልዮ ክምርዖ ክእል እዩ። ጓል ግን መጻኢ እየ። ካብ 20 ዓመት ጓል መጻኢኣ ክትሓስብ ክትክእል ክእል ኣለዋ። ኣንዳ ደቂ 20 ምስ ኮና ክለብ ምኻድ ዝጅምራ ይመስለኒ ነይሩ። Of course፣ even me። ብግልባጥ እተን በላሕቲ ኣብ 20 ዕድሜአን ኣብቲ ናይ 20ታት ኣብኡ እንዲ ሰብ፣ "ወዲ 21 ዓመት እንታይ ተግብር ኣለኻ? ገዛ ተዓጺኻ ዘይትኸይድ ክለብ ትሰርሕ ኣለኻ ምሽ? ኪድ ክለብ ተዘናጋዕ ጊሽ" ይብሉኻ። ኣብ 23፣ ካብ 20 ዘሎ ዕድሜኻ ክሳብ 25 ትሃደሉ እዩ። ቦታኻ ትፈልጠሉ እዩ። ገንዘብካ ትእክበሉ እዩ። ምስ መን ትወጽእ ትፈልጠሉ እዩ። So like ኣነ ኦኬ፣ 20 ገይረ ኣለኹ፣ ክለብ ከይደ ኣይከይድኒ፣ እንታይ ክገብር? ስራሕ ኣለኒ፣ ትምህርቲ ኣለኒ። ስድራይ ከዓ ግዜ የለኒ። ኣብ ዝረኸብኩሉ ቤተክርስትያን ንኸይድ። ኣነ ሕጂ ፐርፌክት ኮይነ ኣይኮንኩን ዝዛረብ ዘለኹ። እቲ ዘሎ ኩነታት ናይ ህይወተይ ዘሎ መንገዲ ግን ንኸምታ ንኸይከይድ መርሐኒ ኣሎ። Of course ይዘናጋዕ ምስ መሓዙተይ፣ ይፃወት፣ ይዕልል እየ፣ ሚውዚየም ይኸይድ እየ፣ ካልእ እውን ይገብር እየ። ግን ምሽ ከምዚ ፈቐዶ ከይድካ ዘይኮነስ ሃዲእካ ትሓስበሉ፣ ነንሕድካ እንታይ ንገብር ኣለና፣ ናበይ ንጠፍእ ኣለና ኢልካ ትሓስበሉ ኮይኑ ይስምዐኒ ማለት እዩ። So፣ ጽቡቕ ኣሎ። ቆሪሱ ዝመጸካ ተምሃራይን ቆልዓን ካይቆረሰካ ከይቆረሰ ዝመጸን ተምሃራይን ኣቦኡ ሕንቂቕዎ ዝመጸን ኣቦኡ ስኢኑ ዝመጸን ተምሃራይ እላ መበቆለ ስርዓተ ኣካል ብርቱዕ እንተዘይኮይኑ ክልቲኦም ይፈላለዩ። ልክዕ፣ ትኽክል፣ ጽቡቕ ኣለኻ ወደይ። ቆሪሱ ዝመጸ ኩሉ ነገር ክርድኦ ይኽእል። እዚታት ምፍላጥ እውን ባዕሉ መሰረት እዩ። ልክዕ። ኣቦኡ ኣሐንቂቑ፣ "ኣጆኻ ዝወደይ፣ ኣጆኻ፣ ዳሕራይ ክንራኸብ ኢና።" ኣቦኡ ንሱ ኸኣ ኣብ ቤት ትምህርቲ ክመጽእ ከሎ፣ እቲ ኣቦኡ ስኢኑ ዝመጸ ኣብ ቤት ትምህርቲ እዚ ሳይኮሎጂካል ኣብ ስነ ልቦና ይፈላለ እዩ። ትኽክል። ሕጂ ሰብ ኩሉ ምዕሩይ እዩ ነይሩ ማለት ኣይኮነን። እቲ ሕቶ ክንኣቱ ከለና ኩሉ እዚ ኣብ ዓለም ዘሎ ሰብ ምዕሩይ ኣይኮነን። ምዕሩይ ኣይኮነን ማለት እዩ ከመይ እዩ? ኣተዓባብያ ዝበከሎ። መምጺኻ። ሚት ኤንድ ቦንድ ኣይኮንናን ንሕና። ቦ ጥራይ፣ ቦ ሒዝና ጠጠው። ዓጽመ ስጋ ዶ ኣይኮንናን? እወ፣ ዓጽመ ስጋ፣ ዓጽመ ስጋ ደኣ እሞ ምስ ዝዕላል እንታይ ኣምጽኦ? እወ፣ ትኽክል ኣለኻ። እሞ ዝኾነ ሚት ከኣኒ እንድሕር ኣብ ግራውንድ ተተሰጢሑ ክትስእ ከሎ ላዝም እዩ ሶይል ድማላእ። ኣይሓዝኩኻን ወዲ ሓወይ፣ ንረዳዳእ ዶ? ስጋ ተወዲቑ ሓመድ ሒዙ ትስእ። እማ ስጋን ሓመድን ምስ ዝዕላል እንታይ ኣተሓሓዞ? ኣዝማድ ዶ ኣይኮንናን ያ ጀምዓ? ንሕናስ ኣዝማድ ኢና፣ እስኻ ዘመድና ኢኻ። ቋንቋኻ ግን ኣይዘመድናን ይብለካ ኣሎ። እወ። እሞ ማስ ክንበታትኾ ማለት እዩ፣ ተሓኪያ እንድሕር ተኺልና፣ ደይ ጓላ ናብኡ ክንኣቱ ተኾይና ዋድሕ ማለት እዩ። ጓል ሰብ ፈጊኤ እየ መፅየ ዘሎ። ሰብ ፈጊእኻ እምበኣር መዕቆቢ ደሊኻ ኢኻ ናብዚ መፂኻ። መዓቦ ከምኡ ኣይኮነን እያ። መራሩ ዶ ኣይኮናን ንሕና፣ ጀምዓ ዶ ኣይኮናን? ፈጊኤ እያ ኣለኹ። ፈጊኤ እያ ክብለኩም ከለኹ ኸዓ እንታይ ፈጊኤ እያ? ኣንታ ዓረጉ፣ በቲ ናቶም ቋንቋ ፈጊኤ እያ ማለት ኣጥኒሰ እያ ማለት። ተወርጢጥለ እዩ። ወይ ጉዳም! ዋ፣ ኣሳብካ ደኣ ወደይ እስኻ ናብኡ በጻሕካ። እስኻስ በዚ ቋንቋስ ጓል ሰብ ኣጥኒስካ? ኣታ ሓወቦይ ብቋንቋ ዲኻ ተጥንስ? ዋ፣ ጠሪጣስ ተተሓንከለይ እያ በለ። ኣንተ እዚኣቶም ጠሪጦም ይሓንኩን እዮም በዓል እዚ። ብላዕ። ጉዳይካ ጠቕሊሉ እንዲ ደይበርሃለይ። ብላዕ እሞ የዕርፍ። ስማዕ፣ ቋንቋኻይ ጽቡቕ፣ ግብርኻይ ጽቡቕ፣ ኣቀማቕማኻይ ጽቡቕ። ጽቡቕ ጌርና ክንሕዞ ኢና እዚ ጉዳይ እዚ። ሕዝ። ለዚምና ክንሕዞ ኢና እዚ ጉዳይ እዚ። ከምኡ ሕሸኩም። እወ። በርሄ። ቋቋ። ኣንታ ዋይ፣ ዋይ። ነዛ ክዳነይ በዚኣ ጸቒጠያ። ጽቡቕ። በዚኣ ጸቒጠ ደቂሰ ሓፍ ኣቢልዋ። ጽቡቕ ዛንታ እዩ። ናይ ብሓቂ መቐረት እዩ። እስከ በል። ጣቕዒት፣ ጣቕዒት እስከ ፍሉይ ዛንታ እዩ። ሕራይ በል እስከ። ሕጂ ኣነ መቐረት ናይ ካልእ ስለ ዘይፈልጥ ዝነበርኩ፣ ዋ፣ እንታይ ደኣ ኾንካ ኢለዮ፣ ከምኡ እዩ ዝግበር ኢሉኒ። ጽቡቕ፣ ሕራይ። ኣነ ሽዑ ኣውያት ኡይ ኢለ። ሓማተይንን ሓሞይንን መጺኦም፣ ኣታ እዛ ቆልዓ ቆልዓ እያ፣ እኽሊ ደኣ ኣይተመሪዑ እምበር ኣይተመርዓኹምንን ዝወደይ፣ ከምታ ሕድሪ ዝበለካ ወዲ ድሩይ፣ ሕድርኻ ዝወደይ ኢላ፣ ኣቦይ ከይዱ ማለት እዩ። ሓማተይ ምጽእ ኢላ፣ እዛ ጓለይ፣ ኣይ፣ ሓንቲ ሳዕ፣ ሓንቲ ሳዕ ስንኺ ንኽስ ተብልያ። ኣራይ። ብዝኾነ ቆጻሪትካ ከምዚ ናተይ ድያ ወላስ ሎሚ ጥራይ ንመጀመርታ ግዜ እያ ሎምካ? ሎም መዓልቲ ንመጠረሻ ግዜ ክጠልመካ ድያ ደኣ በልኒ እምበር፣ ልማደኛን ካብ ጌጋ ኣደይ ትመሃርን ከኣ እምበር። ከመይ ማለት ናይ መጨረሽታ? ገርመኪ፣ ሎም መዓልቲ ኣሽንኳይ ሰዓት ዶንግያ ትምህርቲ ትመጽእ፣ 5 ደቂቕ ከማን ዶንግያ ተመጽያ። ተስኤ ረጊጽያ ሰላም ከይበልኳ ክወጽእ ኢለ እየ መጽእ። ኣይ፣ ንዓባ ግደፍ፣ ምጽእ ምስ በለት፣ ወይ፣ ዌልካም። እንታይ ደኣ ታክሲ ድያ ዶንግያትኪ? ተጸሊኤኪ ድዩ ገለ እናበልካ ባና ኣቀባጠርካ ኣበይ እሞ፣ ኣበይ እሞ ተትመጽእ? ዋ፣ ወላ ዶንግያ ድያ ትመጽእ? ኣበይ እሞ? ሕጂ ተትመጽእ፣ ካብቲ ኣብ ሰዓታ ተትመጽእ ክሕጉሶ ዝግባእ ንላዕሊ ምተሓጎስኩ። ከመይ? ምኽንያቱ ኣብቲ ዝነበረ ናይ ፍቕሪ ገበጣ ኣነ ላዕለዋይ ኢድ ሒዘ መታን ክወጽእ። ናተይ ሓሳባት ዲኻ ትነግረኒ ዘለኻ? ከመይ? እዞም ኩለን ኣብ ልዕሊ ፍቃሪትካ ክትውስነን ዝሓሰብካዮን ብቕድመ ተኸተል ኩለን ኣብ ውሽጠይ ስለ ዘለዋ እየ። በዚ እሞ እንታይ ደገርም ኣለኪ? ማለት ጉዳይና ሓደ ተኾይኑ ኣተሓሳስባና ዋላ እኮ ግድን ሓደ ኣይኹን ክመሳሰል ግን ባህርያዊ እዩ። ኖ፣ እዚ እሞ ምምስሳል ዘይኮነ ሓደ እዩ። ሓንቲ ዘይጠቐስካያ ዝሓለፍካያ፣ እዚ ሰብ እዚ ካብ ውሽጠይ ሓግሒገ ከውጽኦ ስለ ዝደሊ፣ ኣይኮነን ዶ ገጹ፣ ወላ እውን ስሙ እንተኾነ፣ ወላ ሞኽሲ እንተጋጠመኒ፣ ብልሳነይ ከየድምጻ ምስ ነብሰይ ቃል ዝኣተኽዎ እዩ። እሞ ከይመጹ ዶ ንኺድ? እ? ዋ፣ እንታይ ኢና ንኸውን ዘለና? ብጣዕሚ እዩ ዝገርም። እንታይ ዝገሪምኒ ዘሎ? ብጣዕሚ። ሰለስተ ግዜ ብሓደ ድምፂ፣ ኣብ ሓደ ቴምፖ፣ ሓደ ዓይነት ክንዛረብ ምኽኣልናስ ይገርም እዩ። ብጣዕሚ ዘገርም ፍጻሜ እዩ። ኣምላኽ ጥዑም እዩ። ልክዕ። ቀደም እዚ ይገርመካ፣ ከምዚ ካብ ወጻኢ ገለ፣ እዚኦም ሕጂ ናይ ወጻኢ ገለ ዝመጹ፣ ኣብቲ ዘድልዮም ገለ በጺሕ እምበር፣ ናብ ከምዚ ናይ ቤተሰብ ገለ ምኻድ የለን፣ እዚ ሕጂ ትሪኦ ኣለኻ። ቀደም ግን፣ ውይ፣ መቺሙ ካብ ጅዳ እንዲ መጺኡ ገንታ ተባሂሉ፣ ፋሚሊ ብምሉኡ ይእከብ፣ እሱ ኸኣ እንዳ ሓትንኡ፣ እንዳ እሙኡ፣ ኮለል ክብል እንዳ ኣቡኡ። ሓልፎ። ከምኡ እዩ ነይሩ፣ እቲ ቨሪ ስትሮንግ ዝኾነ ሶሻል ኢንተራክሽን ነይሩ ኣብቲ ፋሚሊ ናይ ኤርትራ ኮንቴክስት፣ ከምኡ እዩ ነይሩ እቲ ሕብረተሰብ። ሕጂ መጺኡ ገምታት ገለ መለ ካብ ወጻኢ ብምልኦም ክኸይድ ንወጻኢ ንኽፋኖ። መጺኦም ገምታት ገለ መለ፣ ኦ፣ መጺኦም ገምታት ገለ ተባሂሎም፣ ኣው፣ ሕራይ እምበኣር እንታይ ደኣ ንከብር ኮይንና ሕራይ። ሕጂ እሞ ኸይድ ስለ ዘለኹስ፣ እንታይ ክሰደልኩም ትደልዩ ገምታት ገለ? እዋ፣ ንዓይ ከምዚኣ ኢልካ፣ ከምዚኣ፣ ከምዚኣ ፍሪጅ፣ ከምዚኣ ገምታት ገለ መለ። እዎ፣ ንዓይ ከኣ ምሻለዋ እዘን LG ዝበሃላ፣ እዘን ሓጻቢት፣ ንዓ ከኣ ከምኣ ትሰደለይ LG። ኣደይ ከምዚ ዝኾነ። ንዓይ ከኣ እንታይ ትሰደለይ መስለካ? እዘን ናይ ሳተላይት ምሻለዋ ከምታይ ሽም ዝኾና? ገለ መለ። ኮንቴነር እዘዙ። ብምሉእ ናብኡ ዝነበሩ መቸም ደድልየቶም ኣዚዞም። ዳሕራ መጨረሻ ጠራኒፈ ክኸይድ ከሎ፣ ንእሽተይ ቆልዓ ኣብታ ታሽም ነይሩ። ኣብታ ዝዕዘቦም ዝነበረ ድዩ እዚ? እወ። ሴዳ ነይሩ። ውጽእ ክብል ከሎስ ርእይ ኣቢልዎ። ደሓር ተስፎም ከ እንታይ ክመላልካ ኢልዎ። ንዓይ ከኣ ፊጽ ፊጽ ኢልዎ። እወ፣ ፊጽ ፊጽ ኢልዎ። እወ። ሓቂ ከይዶም ገንታት ገልመለ ክፋንዎም ከሎ ኣብቲ ማኪና እንዳኣተወ፣ "ሕራይ በሉ ሰላም ቅነ ሰላም የራኽበና። እንድዒ ምናልባት ንዓመታ ተስፎም እዩ ተፋጸየ።" እወ፣ ንዕኡ ጥራሕ እየ ከምጻሉ ዝኽእል። መብዛሕትኡ ክትውስኽሊ ይብልኪ፣ ክትቁረጺ የብልኪ፣ ክትምልኢ ይብልኪ። በታ ንስኺ ዘለኽያ ሽኮሪና ኢኺ። ንዓኺ ንስኺ ጥራይ ጠባይ ከእሪ፣ ነብስኺ ኣልዕሊ፣ ትሕት ትሕት ኣይትበሊ፣ ተሓጻጸቢ። ናይ ብሓቂ፣ ገጽኪ ተኸናኸኒ፣ ማይ ስተይ፣ ኮንፊደንስ ሃልውኪ፣ በቃ ነብስኺ ከተልዕሊ፣ በቃ፣ ኩሉ ነገር ጓል ጓል ኩኒ፣ በቃ ናይ ጓል ዓይነት ባህሪ። ምሻል በታ ዘላትኪ ናይ ጓል ዓይነት ባህሪ፣ ኤነርጂኺ ናይ ጓል ዓይነት ኩን፣ በቃ ላይክ ትሕት፣ በቃ ከምዚ ጓል ጓል ዓይነት፣ ጓል ጓል ዓይነት ክትኮኒ ከለኺ፣ እቲ ንዓኺ ዝኾነ ሰብ ክመጽእ እዩ። እዚ ንዓና መስለና ቁጽሪ 8 ኮይና፣ ቁጽሪ ከምዚ ኮይና፣ ከምዚ ኮይና፣ ከምዚ ኮይና፣ እሱ ኣይኮነን። ሕጂ ኩሉ ብፕላስቲክ ክስራሕ ስለ ዝኽእል፣ እሱ ንዖም ድንቆም ኣይኮነን። 24 ሰዓት እሱ ክርእዩ እዮም ዝብሉ። ቁጽሪ 8 መዓንጣ 24 ሰዓት ክርእዩ ዝውዕሉ። ስለዚ ንቁም ነገር ንሓዳር ክደልዩ ከሎ እሱ ይኮኑ ዝደልዩ። ምኽንያቱ ኣብ ዝኾነ ቦታ ኣሎ፣ ኣብ ቲክቶክ ኣሎ፣ ኣብ ኢንስታግራም ኣሎ፣ ኣብ ዝኾነ ቦታ ኣብ መንገዶም ኣሎ። ኩሉ ሻዕ ቁጽሪ 8 ከምዚ ኢላ ትሰኣልን ጓል ናይ ክርእዩ ዝውዕል። ከምዚ ኢላ ትሰኣል ጓል መዓኮራ ኣብታ ተሸቓቕ መዓኮራ፣ ኣብታ ክስታይ መዓኮራ፣ መጀመርታ ቪድዮ ክጅምራ ከሎ ብመዓኮረን ከምዚኣ ኢለን። ሕጂ ንዓኦም ብርቂ ይኮነን፣ ሪኦም ወዲኦም እዮም ከምዚ ማለት። ሕጂ ብርቂ ይኮነን ንዓኦም። ንዓኦም ብርቂ ኣይናይ መሲልኪ። እቲ ንዓኺ፣ እቲ ኣባኺ ዘሎ ሪስፔክት፣ እቲ ኣባኺ ዘሎ እዩ ንዓኦም ብርቂ። ንዓኦም፣ ምኽንያቱ እንታይ ቢንያም፣ እንታይ ገባራይ፣ ዋላ ረጊጻቶ መኪና፣ ዋላ ዘይመውት፣ ዋላ ጋሕ ዘይብል። ኣብ ፍራንሳ ኣሎ፣ ቆሪጽኩም ኣብጽሕሉ እዚ ዘረባይ። ክሱም መኪሉካ በልዎ። ወዲ ርግምቲ። ኣነ ብዛዕባ ህዝበይን ብዛዕባ ሃገረይን ዝሓስብ ስፖርተኛ እዩ ዘድልየኒ። ተጻወትቲ ኩዕሾ እግሪ ኣብ ሜዳ ዝገብርዎ ነጸብራቓት ርኢኩሞ? ብቐዳማይ ናይ ቱርኪ ምልክት ከምዚኣ ገይሩ፣ ምልክት ናይታ ውድብ ናቱ እያ። ነታ ውድብ ዝሕግዛ ናታ ምልክት ገይሩ ካብ ኩዕሾ ዓለም ተሰጒጉ። ባይ ባይ ኢሎሞ። ኣቡ ትሪካ እንተልካኒ ሕጎስ ኣነ ሕጂ። ኣቡ ትሪካ ዝተጻወታይ ናይ ግብጺ። ጎል ክእቱ ከሎ የውጻታ ከምችው ላ ኢላሃ ኢላላህ መሓመድ ረሱላ ዕዘት ሊል ቃዛ ጽሑፍ ኣለዋ። ፍልስጢን ጽሑፍ ኣለዋ። ከምዚ ኢሉ የውጻ። ንዓለም ኩላ የብጽሕ ኣሎ ሕጂ። ኣብ ናይ ኣፍሪቃ ክጻወት ከሎ ዓለም ኩላ እያ ትከታተሎ ዘላ። ብቀጥታ ምስ ፍለስጢን ከም ዘሎ ነታ ሃገሩ ወኪሉ ከኣ ግብጺ ምስ ፍልስጢን ከም ዘላ እዩ ዝሕብር ዘሎ። እዚ ረሳሕ እዚ በጀካ ጫማ ጌርኩም ባንዴራ ሂብኩሞ። ባንዴራ ትርገጽ ባንዴራ ኣብ ጫማ ጌርኩም ሂብኩሞ ደቂ ሸርሙጣ። ዳሕራይ መጺኹም ንዓና ባንዴራ ጸሪፍካልና ትብሉና። ባንዴራኹም ኣኽላባት ይኽደና ኣሎ። ባንዴራ ኢሳያስ ከሱማ ሃይለ መለስ ኮይና ኣላ። ባንዴራኹም ኣብ ጫማ ሰሪሕኩም ንቢንያም ሂብኩሞ። ትርገጽ ባንዴራ ከም ዘላትኩም ነጊርኩምና። ረሳሕ ባንዴራ ከም ዘላትኩም ነጊርኩምና። እምበር ንቢንያም ከሚቻ ትህቦ ሕራይ። ጫማ ጌርኩም ሂብኩሞ ትርገጽ እንታይ ማለት እዩ? ትርጉሙ እኮ ኣለዎ። ሽዑ ንሓደ ሓውና ባንዴራ ቃጺልካ ኢልኩም ህይወቱ ኣብ ላይፍ ወሲድዋ። ብናትኩም ስትረስ ዝኣክል ደቂ ሸርሙጣ። ብናትኩም ስትረስ ኣብ ቅድሚ ዓይንና እናረኣናዮ ተሓኒቁ መይቱ። ኣቃጺሉ ኢልኩም። እዚ ኸኣ ይረግጻ እዩ ዘሎ። ዓለም ክሪኣ ከሎ ኣብ እግሩ ባንዴራ እንታይ ትርጉም ሂባ ኩሉ ሰብ ክፈልጥ ኣለዎ። ሲልኩም ኣብዚ ሕጂ ቢንያም ቢንያም ወላ ጎረቤቱ ኣብ ባሕሪ ዝሞተ ኣለዎ። እንታይ ቢንያም ንዓና እንታይ ገባሪና ኮይኑ ቢንያም? መጀመርታ ጸወታ ፍለጥዎ። ንኤርትራ ወኪሉ እንተዝኸውን ካልእ ነገር እዩ። ኦኬ ምበልና። እዚ ግን ንደቂ ጋንትኡን ነታ ጋንትኡን ወኪሉ እዩ ዝጻወት ዘሎ። ብዓብዩ ከኣ ንገንዘቡ። ማኒ ማኒ። መናእሰይ ግደፉ እንዶ ትጸግቡ ኣለኹም። ናብ ልብኹም እንዶ ተመለሱ። ግደፉ፣ ግደፉ፣ ግደፉ እንዶ በስመ ኣብ በሉ። በስመ ኣብ ኢልኩም እንዶ እኽሊ ብልዑ። ሕደጉ እንዶ። ቅድም ከምኡ እኮ ነበርና። በስመ ኣብ ኢልና ኢና እንጀራ ንበልዖ ነርና። ደቂ ቀዳሞት። ኣነ ወዲ 90 ዓመት ሕማቕ እየ ዝርኢ ዘለኹ፣ ሕማቕ እየ ዝሰምዕ ዘለኹ። ሓደ ቃል እንዶ ንኹን፣ ኣታ ግደፉ እንዶ። ብኻራ ኣይንቃተል። ኣታ ብኻራ እኮ ተዋዲእና። ሕደጉ ንሓንቲ ቃል ኮይና፣ ሓወይ ሓወይ ንበሃል። ሕደጉ እንዶ እታ በስመ ኣብ ንበል። ኣብ ውዕለትና ደይንውዕል፣ ሸቂልና ደይንብዕል። እንታይ ኢና ኮይንና? ሕደጉ ብኻራ ኣይትተሓራረዱ። ግደፉ ብፋስ ኣይትፋለጡ። ብዱላ ኣይትዋቕዑ። ገንዘብ ክተሕድጉ ኣይትቃተሉ። ኣኸለ እንድዒ። እንታይ ክዛረብ ታብኡ ሓሊፈ? እንታይ ክንዛረብ ታብኡ ሓሊፈ? ኣታ ሕደጉ እንዶ ከምኡ ደና ነርና ኣታ። ታክሲ ዝወዳእኹም ሰባት ድማ ብጣዕሚ ካብ ልቢ የመስግነኩም። ኩሉ ነገር ሙሉእ ይበለልኩም፣ ይስተኻኸለልኩም ኣብ ህይወትኩም። እታ ሎማዓንቲ መደብና እዚኣ ትመስል ነይራ። ብጣዕሚ የቐንየለይ። እስካዕ ቀጻሊ ቪድዮ ንራኸብ። ደሓን ቀንዩ።